سينما سمري كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخصب النهار سينما سمري سلام كمي تصنحكم كبرات تخاتلتي نايزا چانل زيناتات سبورتين حزنا قريبنا زلنا اقدمنا ناي وتر متحبباركم شير لايك سبسكرايب مقبار كابقم اناتا تسفنا نعملو تحستو نايت مدب كنسكركم منا مكتتالكم بأخبروت نعدم عبسيني مع سمري تطعوم زمكي نحوري وعاما كوميدي دراما أبالات وزاتا سبورت في المتا دهاي ውድድር ሴካፋ ባህርዳር ኣብ ከተማ ባህርዳር ኢትዮጵያ ኣብ ዝተኻይደ ግጥም ደረጃ ሃገራዊት ጋንታ ኤርትራን መዘና ኢትዮጵያ ብፍጹም ቅላዕ ብምስዓር ናብ ዝቕጽል መድረኽ ሰጊራ ኣብ መኽፈትን ፈላምን ናይ ምድብ ጸወታታት ምስ ኢትዮጵያ ግጥም ዘካይደት ሃገራዊት ጋንታ ኩዕሶ እግሪ ኤርትራ 3-3 ተፈላለያ ምንባራን ኣብ ሰዓበ ጸወታ ኣብ ቡሩንዲ 3 ባዶ ምስዓራን ይፍለጥ እንተኾነ ኣብ 3 ምድብ ንትሽዓተ ሃገራት ብምውዛዕ ነዚ ውድድር ኣብ ምክያድ ዝርከብ ዘሎ ሴካፋ ብዘይካታታ ሽዒት ወጽ ጅቡቲ እተንስተረፋ ጋንታታት ናይ ፍርቅ ፍጻመ ጸወተን ከም ድማ ናይ ደረጃ ግጥማተን ከካይዳ ይወሲኑ በዚ ድማ ኤርትራ ኣብ ናይ ደረጃታት ጸወታ ምስ ኢትዮጵያ ዝገጠመት ኣብቲ ኣሜዳ ባህርዳር ዝተኣንገደ ካልኣይ ርክብ ግጥም ኤርትራን ኢትዮጵያን እምበኣር ኤርትራ ኣብ ካልኣይ 45 ደቂቕ ካብ ዓሊ ሱሌማን መሪሕነት እተትሕዛ ሸቶ ብምዝጋብ ነቲ ግጥም ክትመርሖ ክኢላ እኳ ተነበረት ኢትዮጵያ ኣብ ውዱእ ሰዓት ብመንገዲ ኣቡበከር ናስር ብዘቆፀረታ ሸቶ ነቲ ግጥም ናብ ፍጹም ቅላዕ ከተምርሖ ክኢላ ኣብ ምድብ ግዜ خمسمون هابتن يناتان تخستن كيرو زأتوه كوم دما أم بلتيس عدا مهسيت إيد نزقات وما حلاو لدات مليون أفورك إي بكبرهم سلوم مزتك أصلت أن مو كونن زودة أب تاكتيك إثيوبيان تتصاوت تتصابل الكبلوم ترايوم بفلاي دما مسمر متكل خالنتي بأو بكر زمر رح مسمر متقع أمو قطصار نستوها هذا متقعتي أم برعان زحاشة بلج أنيروك بهالي كال بزن كال إن إثيوبيان تتصاوتي نتي أبز حلفة صوتات زر أيوة بلج آتات كس إنو تجديدهم إز صوتات زنا ፍጹም ቅላዕ ዘምራሓሉም በአር ኤርትራ ካፕተን ዝተዋሃበተን 5 ዓሳሱ ነተን 3 ኣብ ሰክዕት ክጽምብርን ከላ ኢትዮጵያ ድማ 2 ሰዓን ሓላሉ ዳት ክብሮም ዝሓለፈ ዕድላት ረኺባ በዚ ድማ ኣብቲ ሓላሉ ዳት ክብሮም ደሚቁ ኣብ ዝተራእየሉ ጸወታ ኤርትራን ኢትዮጵያ ብምስዓር ጽባሕ ምስተድሒራ ኣብ ልዕሊ ዲሞክራሲያዊት ሪፓብሊክ ኮንጎ ሓደ ባዶ ምስተዓወተት ዩጋንዳ ኣብ ዝቕጽል ናይ ደረጃ ግጥም ክትራኸብያ ውድድር ሴካፋ ትሕቲ 23 ዓመት 27 ሓምለ ታንዛንያ ምስ ደቡብ ሱዳን ከምኡን ቡሩንዲ አንጻር ኬንያ ብዘካይዶ ግጥም ቀጽሉ ውዒሉሎም 28 ሓምለ ድማ ሃገራዊት ጋንታ ኤርትራ አንጻር ሃገራዊት ጋንታ ዩጋንዳ ዲሞክራሲያዊት ሪፓብሊክ ኮንጎ ድማ ምስ ኢትዮጵያ ብዘካይዶ ደረጃታት ናይ መሓጸወታ ከቀጽልዩ زينة عرفتي أبالات ማሕበረሰብ سبورت نلعل 4 عامتات مسغانتا كعس اجر الكتريك البانيلو مقح بحري بمخان كيتحلل خسرح زصنح اتو ገብርሂወት ሱልጣን ወድባሻይ تمال سنبت 26 حمله 2021 بزحدرو ናይ ሓፂር እዋን ሕማም ካብ ዝዓለም ብሞት ተፈሊሎም ስነ ስርዓት ቀብሩ ድማ ሰውኒ 27 حمله ቅድመ ቀትሪ ኣብ መካነ መቃብር ሓዝሓዝ ኣካየት ክለብ ሬድስን ገዳይም ስፖርታውን ኤልፓን ተጻወት ጋንታ ቀሕ ባሕርን ኣፍቀርት ስፖርትን ኣብ ዝተረኽብሉ ብኽብ ዝበለ ማዕርግ ተፈጺሙ በዛ ኣጋጣሚ አዳሎት መደብ ስፖርት ዩቲዩብ ሲነማ ሰመረ ንአቶ ገብርሂወት ሱልጣን ወድባሻይ መንግስተ ሰማይን ስድራቤቱን ኣብ ደገና ውሽጥን ትርከቡ ደገፍት ክለብ ኤልፓን ናይሎም ቀሕ ባሕርን ኣፍቀርት ስፖርትን ጽንዓት ይሃብኩም ይብሉ እዚ ከምዚሉን ኮሎ ንብዙሕ ዓመታት ኣብ ቅድድም ብሽክለታ ዞባ ማእከል ከም ኤሌክትሪክሻን ኮይኑ ዝዓየን ከምኡን ኣብ ኩዕሶ ሰኪዕትን ኩዕሶ መርበብን ሃገርና ከም ዕሉል ደጋፊ ዝነበረን አቶ ዳዊት ካሕሳይ አቢሊሊ ኣብ ሰሙን ዝብሕማ ምኽንያት ካብ ዝዓለም ብሞት ተፈሊሎም አዳሎት መደብ ስፖርት ሲነማ ሰመረን አቶ ዳዊት ካሕሳይ አቢሊሊ መንግስተ ሰማይ ንስድራቤቱ ፈቶቱን አውሽጥና ብደገን እትርከቡ ኣፍቀርት ስፖርትን ጽንዓት ይሃብኩም ይብሉ ዝኸበርኩም ፍትዋት ተኸታተልትና ይዛ ቻነል ኣመወዳእታ መደብና ኤርሚያስ አስፋሃ ንሓጽር ታሪኽ ነፍሲሄር አቶ ገብርሂወት ሱልጣን ወድባሻ ኣመልኪቱ ዘዳለወ ትሕዝቶ ከነቕርበልኩም ኢና ተኸታተሉና
ተወሰخت زيناتات فلبينس ኣብ ታሪኻ ንመጀመርያ ግዜ ኣብ ውድድር ኦሎምፒክ ቶኪዮ ወርቅ መዳልያ ድሕሪ ምዕዋታ ነታ ዝዕወተታ ጓል ኣንስተይቲ ዘይተኣደነ ሽልማት ቀሪባትላ ከም ዘላ ተሓቢሩ በመሰረት ጸብጻብ ብሉምበርግ መንግስቲ ፊሊፒንስ ነታ ኣብ 55 ኪሎ ግራም ክብደት ብምስፍሳፍ ወርቅ መዳልያ ዝዓተረት ሂድሌይ ዲያዝ ተባህለት ኣትሌት 477,000 ፓውንድን ምዕሩግ መንበር ገዛን ክሽልማ ምዃኑ ኣፍሊጡሎም ኣባል ሓይሊ ኣየር ፊሊፒንስ ዝኾነ ዲያዝ ኣብ ዝእዋን ብምኽንያት ለብዒ ኮሮና ቫይረስ ኣብ ማሌዥያ ትቕመጥ ዘላ ንሳ ዝሓለፈ ሶኒ ኣብ ቶኪዮ ንቻይናዊት መቐናቕንታ ብምርታዕ ወርቅ መዳልያ ድሕሪ ምዕታራ ካብ ሓያለ ሰብ ጸጋታ ሃገሩን ብዙሕ ናይ ገንዘብን ህያብን መብጻዕታት ተኣትዩላሎም እዛ ጓል 30 ዓመት ኣትሌት ኣብ ውድድር ኦሎምፒክ ሪዮ ዲ ጄኔሮን ብሩር ዓቲራ ከም ዝነበረት እዩ ዝንገረላ مانشستر سيتي أب كندين أتقعي توتنهام هاري كين مفرا 160 مليون باوند تطف نتقعي تشيلسي تامي أبراهام ب4 مليون باوند كتفرم ألوا قبل تريفر سينكلير استبهلك إلى التحساسيبهم أتقعي توتنهام هاري كين نوح عمتا زغصلنا يصوات صموك تصورو بزي مخالو أب زكرمت زكابتا غانتا كفانو نحالف توتنهام تدغاغام حتو كقربولهم كم زصنح يزنقر سيتي دمانت بلوس انجليزاو تقعي مفرام تداليا كم زلا نتي بتوتنهام تحتاتو زلا ናይ 160 ሚሊዮን ፓውንድ ገንዘብ ክትቅርቦ ከም እትኽእልን እዩ ክግለጽ ጸኒሑም ክኢላ ትሬቨር ሲንክሌር ግና ኣብ ትሕቲ ኣሰልጣኒ ቸልሲ ቶማስ ቱከል ፈጺሙ ዘይጣዓሞ ዘሎ ታሚ አብርሃም ኣብ ትሕቲ ጓርዲዮላ ከም ነቢት እናሓደረ ብሉጽነቱ ከመስክር ከም ዝኽእል እዩ ዝኣምን ዘሎም ቸልሲ ነትጥቃዓይ ክሳብ 4 ሚሊዮን ፓውንድ ከተፋንዎ ድሉት ከም ዘላ ድማ ጸብጻባት የመልክቱ مانشستر يونايتد أبز كرمت زاب عدق حدث تتصاوت زوعل كاب 75 كسع 100 مليون باوند كسلع مديبا بمهلاوة نزقن زبزن مترقام كتب البوغبا ويدما نيلينغارد كامشات كالم مريج أكم زي الوات حبيروم بمسارة أب غازيت التليغراف يونايتد بوغبا ب5 مليون باوند نايمشات وطنا كسمرلا مزيكل نتزحلف سبورت بلقحم سويستان بلوس من قصق الزر أي أكفافال لينغارد ب30 مليون باوند كتفان وقت قدريام نحاد يوم انت شيت أتوم دمان نأكفافالي أتلتيكو مادريد كيران تريبر كمتك أتاكو تفورمو لعل تخلو كمزلو اتا غازيت أوسيخة أمل كتام مانشستر يونايتد أبز اوان الزنت سومناوي 350 باوند مهايا زوهو بحد شوعل تحسيمو زلو أكفافالي أبوغبا عداقات دليلو مهلاوات أبصابات يملكتم بي اس جي دما اتا نزود 28 عمد فرنساو تتصاوتين مفرام أب قدمي تسارع عزالا غانتا مخانا ينقرم برشلونة نتي زي تكا مخانو اتقول صعد كعيا ميسي حدش وعلنا خطفرمو ابتبتب كم اتركب تحبيروم بمسرت غزقات اسبانيا بارساني ميسي ابزمت قدامي سومناي ورحنا حاسي حدش وعل كتفرمو مدي بازلام سومناوي 500 باوند مهايا زوسد ميسي متن مهايو ب50 مئتاويت كنكي امساي ودما مستاكله متوسخي 5 عامتات كصنح مس حلفت بارسا اب افناو سممع بصيحو كم زلو زذكريوم ميسي نتا افناو سممع كتامون تنبيرلو دما مسكلتنا حاسه مستاغانتا نابل ممدك ورديوم دحر السمون مال شمونتنا حاسه دما ابتي انصار جوفيز كاي ناي محزنت قط مس رونالدو كصماطميوم جون تيري أب أستون فيلا زنبورو ناي تحقاقاز أسلطان مزنت كم زتنطنو تحبيروم اتقديم تخلاخلا تشيلسي نبر انجليزاوي قطمات بريمير ليج انجليز كتشحن عسران حدن عسران كلتن خجمر كلتا سامنتات طراي تريفو اب زلو الاواني مزنتو زحدق زلوم بز دما اتوسيدو زلو سقمتنا حلفتا غانتا اغيوم كم زلو تزرغح زينا املكيتوم تيري مول أسلطان كوينو اقالوت كلوا سرح العدل نمركاب قبل نتسقمت كم زوسد يزحبر زلوم تيري كاب كتشحن 18 تحيزيو أبتا غانتا كم تحقاقاز أسلطان الدين سيميس كوينو كسرح صانيحوم كساب كاب كالوت كلواتكم ولا أسلطان كوينو زعيلو السرح زركب دما نستوسن غزي كعرف مخانو افليطلوم دحر زنا عرفتو غزينا ابتا عينا اودي قاتلو زلا سوانسي كم رح كم زخلون صنصنتاتات يسمعلهم ناي قدم تخلاخلا يونايتد ريال مادريد نبر أرجنتيناوي ገብርሂወት هينز أسلطان كلب أتلانتا يونايتد كوينو دحر مقصارون نوح كيتصنح كان مزنتو كم استبارر تحبيروم اتودر بعن 3 عامت أسلطان نتناي قدم أسلطان كريستال بالاس زنبر فرانك ديبور بمتكايو أسلطان تا أمريكاويت كلب كوينو زحلفه تحساس تقصيروم انت خوينا اب 13 قطمات كلتا غزي طراي كعوتا بمخالو اتا كلب عقلات صنقيقا كم زباررتو تفليطوم حصير تاريخ هوت ገብርሂወት ሱልጣን ወድባሻይ
ነፍሲሄር አቶ ገብርሂወት ሱልጣን አብርሃም ወድባሻይ ንነዊሕ ዓመታት ሐኪም ሞያዊ ማሳጅን ተሓዝ ንብረትን ጋንታ ኤሌክትሪክ ማለት ኤልፓ ናይ ሎሚ ቀሕ ባሕር ኮይኑ ዝሰርሐዩ ንልዕሊ ፍርቂ ዘመን ዝኸውን ድማ ካብ ንጥፈታት ስፖርት ዘይተፈለ ኣቦዩ ነፍሲሄር አቶ ገብርሂወት ብዝያዳ ብወድባሻይ ዝፍለጥ ወድባሻይ ስቴዲየም ኣስመራ ዝመላለሱ ኣፍቀርቲ ኩዕሶ እግሪ ዝያዳ በቲ ኣሜዳ ዘርእዮ መሳጥ ምንቅስቃስ ይፈልጥዎ ንሱ ተጻወት ቀይሕ ባሕሪ ሾቶ ኣብ ዘመዝግብሉ እዋን ብመሳጥ ሳዕስዒትን ፍጥነት ብዘለዎ ጉያን ሓጎሱ ኣብ ቅድሚ ተዓዘብቲ ይገልጽ ተጻወቲ ኣብ ዝሂሰሉ እዋን ከዓ ብኣዝዩ ፍጡን ጉያ ናብ ሜዳ ኣትዩ ሕክምናዊ ረድኤት ይገብር ኩዕሶ ንግዳም ኣብ ተወጻሉ እዋን እውን ተሳሊሙ ንተጻወት ጋንቱ ይቐብል ኮታ ጋንታ ቀይሕ ባሕሪ ኤልፓ ንኽትዕወት ማራኺ ስፖርታዊ ስምዒታት ኣብ ሜዳ የንጸባረቕ ነፍሲሄር አቶ ገብርሂወት ወድባሻይ ካብ ብቆልዑ ምስ ጋንታ ሓማሴን ከም ደጋፍ ኮይኑ ስፖርታዊ ጉዕዝኡ ከም ዝጀመረ ብድሕሪኡ ካብ ሓጎስ ካሳ ዝበሃል ናይ ሓማሴን ሐኪምን ክኢላ ማሳጅን ዝነበረ ተጻወቲ በኸመይ ማሳጅ ከም እትገብርን ሕክምናዊ ረድኤት ከም እትህብን ብግቡእ ስለ ዝተማህረ ኣብ 38 ዓመቱ በቲ ዝሓዞ ሕክምናዊ ፍልጠት ኣብ ዝተፈላለየ መዳያት ናይታ ጋንታ ከም ዝሰርሐ ኣብ ናይ ውልቁ ክብረ ታሪኽ ተሰኒዱ ይርከብ ወድባሻይ ኣብ ጋንታ ሓማሴን ቅድም ተሓዝ ንብረት ደሓር ከም ሐኪም ቀዳማይ ረድኤት ኮይኑ ክነጥፍን ከሎ ንተጻወት ዝተኣሳሰረ ጅማውቶም ንኽፈታታሕ ቅድምን ድሕርን ጸወታ ብማሳጅ ይደርዞምን ሕክምናዊ ረድኤት የካይደሎምን ምንባሩ የዘንቱ ካብ መወዳእታ ሱሳታትን ክሳዕ መጀመርያ ሰብዓታትን ምስ ጋንታ ሓማሴን ድሕር ምንጣፉ ኣብ 1978 ንጎረቤቱን ኣብ ናይ ቀበሌታት ዝካየድ ዝነበረ ግጥማት ጽቡቕ ገይሩ ዝፈልጦ ህቡብን ብሉጽ ተጻዋታይ ነበር ተፈራ ገብረ ክርስቶስ ምስ ሓላፊ ቴክኒክ ክለብ ኤሌክትሪክ ኤልፓ ነፍሲሄር አቶ ቀለታ ኣስፋሃ ብምዝርራብ ናብታ ዓባይ ክለብ ከም ዝጽንበር ገበሮም ወድባሻይ በቲ ዝጸንሖ ውህሉል ተመክሮ ምስ ክለብ ሓማሴን ኣብ ጋንታ ኤሌክትሪክ ኤልፓ ከም ተሓዝ ንብረት ኮይኑ ክሰርሕ ባይታ ተፈጠረሉ ናብ ጋንታ ኤልፓ ክጽንበርን ከሎ ከም በዓል የማነ ካሕሳይ ኣቻዮ ነፍሲሄር ክፍለ ገብረ መድህን ተፈራ ገብረ ክርስቶስ ነፍሲሄር ሚካኤል ብርሃነ ቡኛ ነፍሲሄር ተስፋ ሚካኤል ዳኞ ፋንጁዕ ዳዊት ነጋሽ አንድ ሃይማኖት ገብረ መድህን ወድ ኮሎኔል ነፍሲሄር ኤልያስ ቀለታ አብርሃ ገብረ ስላሴ ብርሃነ ዮሴፍ ጆሜትራ ባሲሎስ ተኪኤ ፍራንቼስኮ ነፍሲሄር ሙልጌታ መኮንን ምስግና ዮሐንስን ካልኦትን ዝኣመሰሉ ብሉጻት ተጻወቲ ከም ዝጸንሕዎ ይዝከር ወድባሻይ ምስ ኤልፓ ካብ ዝተጸንበረ ላዕለት ክሳዕለተ ሞቱ ካብ ሕፎታ ጋንታ ከይተፈለ ኳዓሳሱ ማልያታትን ካልእ ንብረትን ብግቡእ ብምቕማጥ ዘድሊ ምኽሪ ብምልጋስ ነታ ጋንታ ብጽቡቕ ኣገልጊልዋዩ ወድባሻይ ኣብ ስርሑ ቅዱስ ሓላይ ነተጻወቲ ብዕላላቱ ዘዘናጋዕ ብምዃኑ ብገዳይ ምን ናይሎምን ተጻወቲ ጋንታ ቀይሕ ባሕሪ ኤልፓ እምብዛ ፍትውዩ በሕፈሻ ምስ ናይ ቅድምን ሕጅን ጋንታ ቀይሕ ባሕር ኮይኑ 9 ዓመት ዘውዲ ሻምፒዮን 3 ዓመት ዘዋሪት ዋንጫ 4 ዓመት ናይ ሊግ ኤርትራ ዓወት ዝተጓናጸፈ ኣቦ ድማዩ ወድባሻይ ቀይሕ ባሕሪ ውድድር ኣብ ዝህልዋን ልምምድ ኣብ እተካይደሎ ምን እዋን ወትሩ ናይ ላዕልን ታሕትን ቱታ ምልባስ የዘውትር ኣብ ስቴዲየም ኣስመራ ወድባሻይ ተተቀልቂሉ ቀይሕ ባሕሪ ውድድር ከም ዘለዋ በኣጉኡ ንምግማት ኣይትጽገምን ጋንቱ ኤልፓ ንኽትዕወት ካብ ዘለዎ ትምኒት ተበጊሱ ተጻወቲ ኤልፓ ዝለማመዱለን ኳዕሳሱን ሓለውት ልዳት ዝለብስዎ ናይ ኢድ ጓንትን ጸበለኽዩ ከም ዝቐብሎም ይፍለጥ በዚዮም ከዓ ኣፍቀርቲ ኩዕሶ እግሪ ቀይሕ ባሕሪ ብዙሕ እዋን ሻምፒዮና ዞባ ማእከልን ተዓዋቲት ሊግ ኤርትራን ክትከውንን ከላ ጸበል ወድባሻይ ርሕሳዩ ግዲ ብምባል ዝጫረቑ ኣብ ሳልሳይ ውድድር ኩዕሶ እግሪ ኣፍሪቃ 9 ኤርትራውያን ዝተሰለፉሉ እዋን ምንባሩ ብሓጎስ ዝዝክር ወድባሻይ ሓደ እዋን ጋንታ ኤሌክትሪክ ምስታ ንኻልኣይ ኣብዮታዊ ሰራዊት ስርዓት ደርግ እትውክል ዝነበረት ጋንታ ዋልያ ኣብ እትገጥመሉ ዝነበረት ጸወታ ጋሻው ዝተባህለ ናይ ጋንታ ዋልያ ተኸላኻላይ ምስ ተጻዋታይ ኤልፓ ነበር ተጋጩ ኣፍንጭኡ ስለዝደመ ወድባሻይ ቀዳማይ ረድኤት ዝገብረሉ ንብረት ሒዙ ብጉያ ናብ ሜዳ ይኣቱ ኣጋጣሚ ኮይኑ ድማ ንጋሻው በአልኮል አፍንጭኡ እናደረዘሉ አልኮል ኣብ ዓይኑ ስለዘንጠበሉ ጋሻው ዓቅሉ አጽበበም እዚ ዝርአዩ ደገፍቲ ተጻወትን አካየትን ጋንታ ዋልያ አንታ ሻዕብያ ኮኔልካ ዝገብርካዮ ኢኻ
ብምባል ብኻልትኡ እናጎሰሱን እናደፍኡን ካብ ሜዳ ኣውፅእዎ ብድሕሪኡ እውን ብህይወት ንኸጥፍእዎ የፈራርሕዎ ምንባሮም ይፍለጥ ወዲ ባሻይ በዓል ሓዳርን ኣቦ 6 ውሉድን እዩ ገብርሂወት ሱልጣን ወዲ ባሻይ ገና ፍቅር ስፖርት ብፍላይ ከዓ ፍቅር ጋንታ ቀይሕ ባሕሪ ኣብ ደሙ ስለ ዝሰረፀ ክሳብ ብህይወት ዘሎ ካብ ሜዳ ኩዕሶ እግሪ ከም ዘይፍለህ ይዛረብ ነይሩ ከም ቃሉ ድማ ከይተፈለየ እታ ንኹሉ ሰብ እትመልኽ ሞት ፈልያቶ እምበኣር ከስፍትዋት ተኸታተልትና ክሳብ ሕጂ ምሳና ብምጽናሕኩም ኣዝና ነመስግን ሰሰናይ ብምምናይ ክንፋንወኩም